በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ኣብዚ ሰዓት እዚ ገዲም ተቐዳዳማይ ናይዚ ዓውዲ እዚ፣ ከምኡ እውን ኣሰልጣኒ ክለብ ሰምበል ዘሎ ዮናስ ዘካርያስ፣ ናይ ቅጽል ስሙ ድማ ሓላባይ። መርሓባ፣ ብጣዕሚ ብጣዕሚ ጽቡቕ፣ ኣምላኽ ይመስገን። ካብ ዓወት ናብ ዓወት ኮይኑ ኩሉ ጠፊእና ተወጃቢርና ኣሎ። ናይ ብሓቂ፣ ሕጂ ቃላት ትረክብ ዲኻ? መግለጺ ዝኸውን ቃላት ህልወካ ድዩ? እዋይ፣ ፍጹም ፍጹም ፍጹም። ከምዚ ዓይነት ነገራት በቃ ሰለስተ መድረኽ ኣብ ቱር ደ ፍራንስ ክንረክብ ማለት ሕልምና ድዩ ዋላ እንታይ እዩ? በቃ እንድዒ ሕልሚ እውን ኣይነበረናን። ክንድዚ ቢንያም ሓንቲ ተትህበና፣ ከምዚ ተዝህበና፣ ከምዚ ተትንረክብ ኢና ንብል ነርና። ሕጂ ግን ካብኡ ሓሊፍናስ እቲ ዝቐልጠፈ ተቐዳዳማይ ኣብ ቱር ደ ፍራንስ ተባሂሉ ክጽዋዕ ሰለስተ ስቴጅ ክስዕር ብምኽኣሉ፣ እንድዒ ንዓይ ከምቲ ሞያ፣ ከምቲ ትፈልጦ ነቲ ሞያ ጥልቕ ኢልካ ክንዲ እቲ ስክፍታታቱ፣ እቲ ብርትዐ፣ እቲ ኩሉ ነገራቱ ምስ ትፈልጦ ነገር ብጣዕሚ ምእማን ትስእነሉ፣ ምሽ ኣለካ ምግላጽ ትስእን ናይ ብሓቂ። ዓወት ቢንያም ኣብ ቱር ዲ ፍራንስ ናይ መድረኽ ዓወት፣ ኤርትራዊ ኣብኡ ከይድና ክንዕወትሲ ቅድሚ ሕጂ ኣብ ርእስና ኣይነበረን። ኦፍ ኮርስ ናይ ምስታፍ ዕድል ከም ንረክብ ንፈልጥ ኔርና። እዚ ዓወት እዚ ግን ኣይተጸበኽዎን ኔረ ኢልካ ኔርካ እሞ፣ ሕጂ ዓወት ኣብ ርእሲ ዓወት ተደራሪቡ ሳልሳይ መድረኽ ክዕወት እንከሎ ንሳልሳይ ግዜኡ ቢንያም፣ ከመይ ኣሎ ሕጂ እቲ ክሳይካ፣ እቲ እምነትካ ከመይ ኣሎ? እምቧ፣ ሕጂ እሱ ጓይ በቃ እቲ ዝፈራርቐካ ነገር ተሊኮኒ እቲ ይደራረብ ኣለዋ። እዚ ኢድ እግዚኣብሔር እምበር ናይ ብሓቂ ቴንክ ዩ ትብሎ። ሓደ እቲ ካብዚ ኩሉ ሓደጋታት ወፂኡ ናብ ከምዚ ዓወት ምብፅሑ ናይ ብሓቂ እግዚኣብሔር ይመስገን። ምክንያቱ ብሽክለታ ክትበሃል ከላ ብሽክለታን ሓደጋኣን ኣወዳድቃ ኣሎ፣ ምዕፃው ኣሎ፣ ብዙሕ ነገራት መሰናኸሊ እዩ ዘሎ። ነዚ ብምሉኡ ሰጊርና እሞ ሰለስተ ፖድየም ኣብዚ ዓመት እዚ ኣብ ቱር ደ ፍራንስ ክንረክብ ምኽኣልና ሓድሽ ክብሪ። ሕጂ ኩሉ ግዜስ ሓድሽ ሓድሽ ሓድሽ፣ ብቐዳማይ ሓድሽ ታሪክ ተሰሪሑ ንብል ነርና፣ ብጸለምቲ ኣፍሪቃውያን ናይ መጀመርታ ፖድየም ዝሰዓረ ንብል ነርና። ደጊሙ እንደገና ሕጂ ከዓ ሳልሳይ ግዜኡ ከዓ ሰለስተ መድረክ ኣብ ቱር ደ ፍራንስ ክትረክብ እኮ ብጣዕሚ እዩ ከቢድ። እዚ ውሑዳት ተፃወቲ እዮም በፂሖሞ ዘለዉ። ሰለስተ፣ ኣርባዕተ፣ ሓሙሽተ ፖድየም ውሑዳት፣ ኣዝዮም ውሑዳት ውሑዳት። በዓል ኤሪክ ዛቤል፣ ፔደርሰን፣ እዚ ካቨንዲሽ ገለ ዝመሰሉ ኣዝዮም ውሑዳት ሰባት ዝበፅሕዎ ሪከርድ እዩ። ስለዚ ኣብ ከምዚ ዓይነት ተኣሽሙ ምብፃሕና በቃ መግለፂ ይብለይን። በቃ ሓደ ሓደ ግዜ ምሽ መግለፂ ትስእነሉ፣ ክትኣምኖ ዘሸግረካ ነገር። ሕጂ ናይ ብሓቂ ድሕሪ ሕጂ ግን በቃ ክንገብር ምኻልና፣ ኣብዚ ዓውዲ እዚ ፀቒጥና ክንሰርሕ ከም ንኽእል፣ እንታይ ክንገብር ርእሰ ተኣማንነት ዘሕደረልና ስራሕ እዩ። በቃ ሕጂ ድሕሪ ሕጂ እዚ በዚ ኩሉ ስክፍታና ተቐንጢጡ እንታይ ክንገብር ክንክእል ጥራሕ ኢና ክንሓስብ ዘለና ድሕሪ ሕጂ። ጽቡቕ፣ ዮናስ፣ እስከ ንስኻ ኣብቲ ዓውዲ ኣብ ናይ ምስልጣን ደረጃ እውን ስለ ዘለኻ ሞያዊ ትንተናኻ ክትበና፣ ኣብዛ ናይ ሎማዓንቲ ዝነበረት ቅጽበታዊት ውድድር ትጽቢትካ፣ ልክዕ ብፍላይ ኣብታ 3 ኪሎ ሜተር ንኔው ዝነበራ ንቢንያም ኣብ ዝነበሮ ቦታ ወይ ምስ ጋንትኡ ዝነበሮ ምውሃድ ርኢኻ ንዝተዓወተሉ መድረኽ ብምንጽጻር ሞያዊ ትንተናኻ ከመይ ትገልጾ? እወ፣ ጽቡቕ። ሎማዓንቲ እቲ ዝነበረ ምውዳቕ፣ እቲ ካብኡ ምውፅኡ እቲ ናይ ብሓቂ፣ ምክንያቱ ጋንታ ብምልእታ ኣብኡ እያ ጠፊኣ። ጋንትኡ ናይ ቢንያምስ ኣብኡ እያ ጠፊኣ። ስለዚ ኣብታ ጋንትኡ ዘይምፅንሑ፣ ኣብቲ ቅድሚት ዝሓሸ ቦታ ብምፅንሑ እቲ ናይ ብሓቂ ዕድል ዝገበርናዮ ኣጋጣሚ ማለት እዩ። እቲ ጽቡቕ ነገር ካብኡ ሓሊፉ ከዓ ሎማዓንቲ እዛ ፀወታ እዚኣ ንቫን ኣርት ክስዕራ እዩ ብዙሕ ግምታት ተገይርዋ ነይሩ። ምክንያቱ ጋንትኡ ብጣዕሚ እያ ሰሪሓትሉ፣ ፖድየም ስጋዕ ሕጂ ስለ ዘይረኸቡ ፖድየም ንምርካብ ብጣዕሚ እዮም ፅዒሮም፣ ብጣዕሚ እዮም ፅዒሮም። ስለዚ እታ ናይ ቫን ኣርት ዝነበረት ዓወት ራስ ብራስ በቃ ቢንያም ብምውሳዱ፣ ዋላ እቲ ኣወፃፅኣ ናይ ቮላታ ናይ ሎማዓንቲ ካብቲ ናይ ቅድሚ ሕጂ ዝነበረ ፍልይ ይብል ነይሩ። ምክንያቱ ጋንትኡ ኣይነበሩን፣ ሓደ ወዲ ጋንትኡ እዩ ነይሩ ኣብታ ቅድሚት ኣብፅሕዎ። ካብኣ ግን ብምሉኦም እዚኦም ስፕሪንተራት 10 እዮም፣ ካብ ቀዳማይ ስጋዕ 10ይ ብምሉኦም እቶም ስፕሪንተራት እዮም ተራኺቦም። ሎማዓንቲ ንመጀመርታ ግዜ 10 እዮም ስፕሪንተራት ካብ ቀዳማይ ስጋዕ 10ይ መድረኽ ዝሓዙ ሎማዓንቲ እዮም ካብዞም ኩለን መድረኻት። ስለዚ እቶም ስፕሪንተራት ብምሉኦም ራስ ብራስ ዝተራኸብሉ ወይ ከዓ ፊት ንፊት ዝተራኸብሉ ኣደናቂ ዝቐልጠፈ ዓወት ናይ ቢንያም ኢለ ክገልፆ ይኽእል ኣነ። ጽቡቕ። ትጽቢትካ ከመይ ነይሩ? እወ፣ ምኽንያቱ ከም ሰብ ግን እንታይ ይሓልም ነይረ፣ ከም ቴክኒክ ሓሳባተይ ዋላ ድሌታተይ ብዝተኻእለ መጠን ቅድሚ ፊሊፕሰን ክኣቱ፣ ዋላ ካልኦት ይስዓርዋ ነታ ጸወታ፣ እሱ ግን ቅድሚ ፊሊፕሰን ክኣቱ፣ ምኽንያቱ እታ ነጥቢ ውሑስ ክትከውን፣ እታ ማልያ ውሑስ ክትከውን። ሕጂ ብዛዕባ እቲ ናይ ማልያ ውሕስነት ንምስራሕ እምበር፣ ሕጂ ብዛዕባ እቲ መድረኽ ምዕዋት ገለመለ ኣባይ ኣይነበረን። ምኽንያቱ እንታይ ነይሩ ኣባኻ ተልካኒ፣ ከመይ ገይሩ ብውህሉል ነጥቢ ወናኒ ቀጠልያ ማልያ ይኸውን? ወናኒ ቀጠልያ ማልያ ተኾይኑ፣ እቶም ሃዲሞም ዝነበሩ ሽዱሽተ ተጻወትቲ፣ እሳቶም ክስዕርዋ ነታ ጸወታ ክውድኡዋ ይምነይ ነይረ ኣነ። ምኽንያቱ እሳቶም ድሕሪ ወዲኦማ እቲ ነጥቢ ስለ ዝዕጸው፣ ካብኡ ንድሕሪት ዋላ ቢንያም ዋላ ፊሊፕሰን ይስዓሮ ዋላ ገለ ይስዓሮ፣ እቲ ነጥቢ እንዳጸበበ እንዳጸበበ ስለ ዝመጽእ ኣብቲ ናይ ቀጠልያ ማልያ ሽዑ ውሕስነት ትገብር ማለት እዩ። እዚ ግን በንጻሩስ፣ ሕሰቡ ሕጂ እቲ ፍልልይ ናብ 111 ከይዱ ማለት እዩ። ሕጂ በንጻሩ ማለት እዩ። ኣነ ነጥቢ ናይ ምዕቃብ ዝያዳ ድሌታት ነይርኒ ሎማዓንቲ። ከመይ ጌርና እዛ ነጥቢ ዓቂብናያ ኣብቲ ናይ መጨረሽታ ቮላታ፣ እዚ ናይ መጨረሽታ ቱር ደ ፍራንስ ንበጽሕ። እተን ነጥብስ ዋላ እንዳተሸረፋ፣ ዋላ እንዳተቆርመማ፣ እንዳተወሰኸን ሓንቲ ክልተ ገለገለ እንዳገበርና ከመይ ጌርና ንበጽሕ እዩ ነይሩ እቲ ናተይ ድሌት። ዋላ እቲ ካልኩሌሽነይ እዚ ብምሉእ ኣብኡ እየ ውዒለ። ከመይ ገይሩ ነጥቢ ዝያዳ ክረብሕ ይውዕል ሎማዓንቲ። ዝያዳ ከምዚ ፖድየም ክስዕር ግን ዝያዳ ከምቲ ዝበልኩኻ ንቫን ኣርት ዝነበረ ስራሕ ነታ ጋንታ እውን ሰሪሓትሉ። ሃዲሞም ዝነበሩ ተጻወትቲ ግን እንታይ ኣድቫንቴጅ ሂቦምና ኣብዚ እንድሕር ኢልካ፣ ነታ ናይ ፊሊፕሰን ጋንታ ንዓዓ ዳሜጅ ገይርዋ። እቲ ናቶም ምህዳም ነታ ጋንታ ኣጥፊእዋ። ምኽንያቱ ንዕኦም ንኸርክብዎም ዝገበርዎ ጸዓት እንድሕር ርኢኻዮ ኣብቲ ፍርቂ ናይ ብሓቂ እዮም ተኸራኺሮም። እቶም ተጻወትቲ ሊድ ኣውት ናይ ፊሊፕሰን ብምሉኦም ኣብዚ ጠፊኦም። ብጀካ ቫን ኣርትስ ዳርጋ ብምሉኦም ጠፊኦም ኣብኡ። ቫንደርፑል ከኣ ኣብዛ ተዓጽዩ ስለ ዝተረፈ ኣብቲ ሊድ ኣውት ክገብሮ ኣይከኣለን ፊሊፕሰን። ስለዚ ራስ ብራስ ተራኺቦም፣ ናይ ዓቕሚ ጉዳይ እዩ እዚ። ራስ ብራስ ተራኺቦም ከኣ ብዓቕሚ ከኣ ቢንያም ከም ዝበልጾ ርኢና። ዳንጋ ብዳንጋ ዝነበረትላ መድረኽ እያ። በቃ ዳንጋ ብዳንጋ። እስከ ኣሰልጣኒ ክለብ ሰምበል ዮናስ ዘካርያስ፣ ናይ ገዲም ተቐዳዳማይ ኢኻ። ኣብቲ ኣብ መድረኽ ውድድር ዓወት ምስ ረኸብካ ዝስምዓካ ስምዒት፣ ፍናን፣ ሞራል እውን ከም ገዲም ተቐዳዳማይ መጠን ንስኻ ትፈልጦ። ስለዚ ቢንያም ኣብዚ ሰዓት እዚ ኣጥሪዎ ዘሎ ናይ ዓወት ርእሰ ተኣማንነት ክንብሎ ንኽእል ኢና። ምኽንያቱ ተደጋጋሚ ግዜ ክስዕር ወይ ድማ ዓወት ክጓናጸፍ ኣብ ናይ መድረኽ ከምኡ እውን ኣብቲ ናይ ቀጠልያ ማልያ ንሪኦ ኣለና እሞ፣ ሓፈሻዊ ናቱ ፖዚሽን ወይ ድማ እቲ ኣቃውምኡ ወይ ዓቕሙ ንስኻ ከም ኣብቲ ሞያ ዘለኻ ክትፈልጦ ስለ ትኽእል፣ እዘን ተሪፈን ዘለዋ መድረኻት ቢንያም ንቀጠልያ ማልያ ኣውሒሱ ተዓዋቲ ክኸውን እዩ ትብል ዶ? ብርግጽ፣ ብርግጽ፣ 100 ካብ 100። ምኽንያቱ ሕጂ ተሪፈን ዘለዋ መድረኻት ምናልባሽ ነቶም ናይ ስፕሪንተራት ካብ ሰለስተ ኣይሓልፋን እየን። ሕጂ ኣብዚአን ነጥቢ እዚአን ዋላ ቢንያም እንዳተሰዓረ እንድሕር ከይዱ ከማን ነቲ ነጥቢ ውሑስ ክገብሮ እዩ ጥራሕ። ከምቲ ኣቐዲመ ዝበልኩኻ ንሕና ጸሎት ክንገብሮ ዝግብኣና ብሽክለታ ከየባላሹ፣ ከይወድቕ፣ ሓደጋታት ከየጋጥሞ ንቢንያም ኢና ንሰግእ እምበር፣ ተዘይኮይኑ ዋላ ብዝኾነ መገዲ ምስኦም ተራኺቡ ድሕሪ ሕጂ ክስዕሮም ምዃኖም ርግጸኛ እየ። ምኽንያቱ ሓንሳእ ደፊርዎም ሕጂ እቲ ዘይድፈር ዝመስል ነበረ፣ ዋላ ዘሰክፎ ዝነበረ ንዕኡ ስክፍታታቱ ከም ተቐንጠጠሉ ኮይኑ እዩ ዝስማዓኒ ንዓይ። ድሕሪ ሕጂ ክስዕሮም ምዃኑ። ካብ ቢንያም እንታይ ኢና ንጽበ እንድሕር ኢልካኒ ኣነ ኣብ ኦሎምፒክ መዳልያ ከምጽእ ይጽበዮ። ተወሳኺ ኣብ ወርልድ ቻምፒዮን ከኣ መዳልያ ከምጽእ ይጽበዮ ኣነ። እዚ ናይ ቱር ደ ፍራንስ ዕዩስ ወዲ እዩ። ብኣይ ሸነኽ ወዲ እዩ። እዎ፣ ቢንያም ኣብ ዝሓለፈ ኣብ ናይ ዕረፍቲ መዓልቲ ብዝነበረትሉ ግዜ ናይ ፕረስ ኮንፈረንስ ገይሮምሉ ነይሮም። ኣብ ኦሎምፒክ ክትሳተፍ ዲኻ ኢሎም ምስ ሓተትዎ፣ ናይ ቱር ዲ ፍራንስ ዓወት ኣስተማቒረ ኣይወዳእኽዎን፣ ኣብ ኦሎምፒክ እንድሕር ኣትየ እውን ምዕዋተይ ዘይተርፍ ኢሉ ተዛሪቡ ነይሩ። ከምዚ ኣቐድም ኣቢልካ ክትገልጾ ዝጸናሕካ ተመሳሳሊ እዩ ማለት እዩ። እስከ ዮናስ ዘካርያስ፣ በዛ ኣጋጣሚ ኣበይ ኮንካ ኢኻ ተዓዚብካዮ ናይ ሎሚ እቲ ዝነበረ ሃዋህው ቁሩብ ክትገልጸልና? ሎማዓንቲ ኣብ ገዛይ ኮይነ ዝርኢ ዘለኹ ቱር ደ ፍራንስ ዋላ ካብ ዝጅምር፣ ምኽንያቱ ንኹሉ ረብሓታቱ ሓደ ርግእ ኢልካ ከም ሞያተኛ ክትሪኦ፣ እቲ ትንተና ክትሰምዕ፣ ዋላ እውን ንስኻ ትንተና ንኽትህብ ዝያዳ ኣብቲ ቅድሚ ሕጂ ኣብ ክለባት ኮይንና ንሪኦ ዝነበርና ብዙሕ ስምዒታት ናይ ሰብ ይሕወዞ እሞ፣ ዋላ ኣንፈትካ የጥፍኣልካ፣ ኣብ ስምዒት ትኣቱ፣ ነቲ ጸወታ ኣብ ክንዲ፣ እወ፣ ስምዒታዊ ትኾን። ካብ ከምዚ ግልል ንክትብል ግን ኣብ ገዛይ ምስ ስድራ ቤተይ ምስ ደቀይ ኮይነ እየ ዝሪኦ ዘለኹ። ናይ ብሓቂ ከዓ ሓጎስና ገሊፅና ምስ ደቀይ ኮይና ዳርጋ ክንዲ1000 ጨዳዲድና ኢና ከባቢ። ፅቡቅ፣ ፅቡቅ። እንኳዕ ሓጎሰና ደጊምና። እስከ ኣብ መወዳእታ ከም መዛዘሚትን መጠቃለሊትን ክትኮነና እዚ ተረኺቡ ዘሎ ዓወት ከምኡ እውን ዝቕፅል ዘሎ ዓወት ከምኡ ሄኖክ ሙሉ ብርሃን እውን ኣብ ቻይና ኣብ ዝግበር ዘሎ ውድድራት ኣተባባዒ ኣዝዩ ብሉፅ ዝኾነ ውፅኢት እናመዝገበ ይኸይድ ኣሎ እሞ እዚ ዓወታት እዚ ንዓና ንኤርትራውያን ብፍላይ ድማ ንተቐዳደምቲ ብሽክሌታ ዘሕልፎ ዘለዎ መልእኽቲ ኮይኑ ይስምዓኒ ብወገነይ። እንታይ ዓይነት መልእኽቲ እዩ ዘሕልፍ ዘሎ? እስከ ንስኻ ክትገልጸልና ጽቡቕ ጌርካ ዮናስ። ኣብ ምሳሌ ምስላ ናይ ኣቦታትና ስታይል ኣሎ መሲልካ፣ ኣቲ ዒሉ ዒሉ ዘበንኪ ተላዒሉ ገለ ዝብል ምሻሎ። ኣቲ ኤርትራ፣ ኣቲ ኤረይ ኤረይ ዘበንኪ ተላዒሉ እዩ። ናይ ብሓቂ፣ ናይ ብሓቂ። ዘበንና እዩ ተላዒሉ፣ በቃ ዘበንና እዩ፣ ግዜኣ መፂላ ኤርትራ፣ ብኩሉ ተኣሽሙ። ሕጂ እቲ ደይድፈር ዝመስል ስለ ዝተደፍረ ኣብ ኩሉ ከድና ንሕና ኣየፀግመናን እዩ። ሕጂ ከመይ ጌርና ካብዚ ናይ ቢንያም ዝበልፅ ዓወታት ነምፅእ ዝብሉ ተፃወትቲ ተዘይኮይኖም ክፈሪ ድሕሪ ሕጂ ነዚ ናይ ቢንያም ዓወት ከመይ ጌርና ንደግሞ ዝብል ተፃዋታይ ኣብ ኤርትራ ኣይፈርን ድሕሪ ሕጂ። ምክንያቱ ከመይ ጌርና ሓደ እቲ ናይ ህዝቢ ኤርትራ ኣቀባብላ ይርእዮ ኣሎ። ልዕሊ ኩሉ እቲ ዓወት ኣብ ልዕሊ ዓወት ዝኾነካ ናይ ህዝብኻ ተቐባልነት እዩ። ናይ ብሓቂ። ሕጂ እዚ ኣብ ልዕሊ ህዝቢ ዘሎ ተቐባልነት፣ ህዝቢ ኣብ ከተማ ሕጂ ክድውሉለይ ፀኒሖም ዋላ ክነግሩኒ ፀኒሖም፣ ኣብ ከተማ ብጣዕሚ ከቢድ ሓጎስ ዘሎ፣ ከቢድ ስምዒታት ፈጢሩ ዘሎ። ሕጂ እዚ እዩ እቲ ውፅኢት፣ እዚ እዩ ከዓ እቲ ግብረ መልሲ ንቢንያም። ንቢንያም ህዝብኻ ከምዚ ይገብሩ ኣለዉ ኢሎም እታ ስእሊ ምስ ረኣይዎ ጥራሕ፣ ቢንያም ካብቲ ዝሰዓሮ ንላዕሊ እቲ ኣብ ህዝቢ ተገይርዎ ዘሎ ፅልዋ ህዝቢ ተቐባልነት ረኺብዎ ዘሎ ንሱ እዩ እቲ ዓወት። ስለዚ እቲ ካልእ ተቐዳዳማይ ነዛ ሕልሚ እዚኣ እዩ ዝሓልም። ከመይ ገይሩ እዩ ንዓይ ከ ሰብ ከምዚ ገይሩ ዝቕበለኒ? ከመይ ገይሩ እዩ ብቅዱስ ቅንኢ፣ ብቅዱስ ስራሕ ከምዚ ዝገብር ኢልካ ምሕሳብ ኣገዳሲ እዩ። ስለዚ ብሙሉእ ተፃዋታይ ነዚ ስለ ዝሓስብ ዋላ ናይ ሄኖክ በሎ፣ ዋላ ናይ ኣቹ፣ ናይ ኤማ፣ ናይቶም ኣለውና ንብሎም ዘለና ፕሮፌሽናላት ስራሕ ኣኣብ ዓውዶም ኣኣብ ሞየኦም ዝገብርዎ ዘለዉ ንጥፈታት መዘና ይብሉን። ምክንያቱ ጋንታ ክተቁም እንድሕር ደሊኻስ ንቢንያም ንኣማን ብኤርትራ ደረጃ ማለት እየ፣ ንኣማኑኤል ኣምፂኻ፣ ንኣቹ ኣምፂኻ፣ ንወዲ ሙሉእ ኣምፂኻ ኣብ ቅድሚት ሰሪዕኻ ንቢንያም ኣውፅዎ ኢኻ ትብሎም ማለት እዩ። ስለዚ በብሞዮም በብሞዮም ኣብቲ ኣቃለጠፍቲ ኮይኖም ንቢንያም ናብቲ ዝደረኸ ቦታ የብፅሕዎ። ስለዚ ጋንታ ፈጢርና ኣለና ንሕና። ሓንቲ ፅብቕቲ ጋንታ ፈጢርና ኣለና። ብደረጃ ወርልድ ቻምፒዮን ወይ ብደረጃ ኦሎምፒክ ትወዳደር ትኽእል ጋንታ ኣምፂና ኣለና ክብለካ ይኽእል እየ። ስለዚ እቲ ሓላፍነት ኣሰኪሙና ዘሎ እዚ ነገራት እቲ በሪ ስለ ዝተሰብረ፣ እቲ ድንኩር ዝመስለና ኣብ ቅድሜና ጠጠው ኢሉ ዝነበረ ኩሉ ሰጥ ስለ ዝበለ ስለ ዝተሰብረ፣ በዚ ድሕሪ ሕጂ ጠሓስቲ ኢና ንሕና። ስለዚ ከምቲ ዝበልካዮ እዚ ሓላፍነት ተየሰክመኩም ዝበልካኒ፣ በቃ እቲ ዘይከኣል ነገር ስለ ዝኸኣልናዮ ድሕሪ ሕጂ ከመይ ጌርና ጥራሕ ቲም ንሰርሕ፣ ከመይ ጌርና ዓባይ ነገር ንገብር፣ ልዕሊ እዚ ከመይ ጌርና ንኸይድ እዩ ክኸውን ዝኽእል እቲ ዕዮና ኢለ ይሓስብ ኣነ። ጽቡቕ፣ ገዲም ምኩር ተቐዳዳማይ ብሽክሌታ፣ ኣብዚ ሰዓት እዚ ድማ ኣሰልጣኒ ክለብ ሰምበል ዮናስ ዘካርያስ ሓላባይ፣ ንስለቲ ክትህበና ጸናሕካ ሞያዊ ትንተናኻን ናይ ሓጎስ መግለጺኻን ክብረት ይሃበልና። ንስለ ግዜኻ የቐንየልና። ምስ ስድራኻ ኸኣ ነዚ ጀሚርኩሞ ዘለኹም ናይ ሓጎስ ደስ ደስታ ክትቅጽልዎ ንምነየልኩም። የቐንየልና። Thank you፣ የቐንየለይ። ኣነ እውን በዚ ኣጋጣሚ ንመላእ ህዝቢ ኤርትራ ደጊመ እንቋዕ ሓጎሰና ይብለዎ። ንዓኻትኩም ከኣ ድኻምኩም ከይጸብጸብኩም ከምዚ ጌርኩም ምስ ህዝቢ ቀጥታ ተመሓላልፍዎ ዘለኹም ርክባት ከኣ ከድንቐኩም ይደሊ። የቐንየለይ። ኣንበሳ ቢኒ በዓል ስረ፣ ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ።